سلام كما يتصنعوا فتواتن كورات الناس يوتيوب شانل تخاتلتي نزعلت زحارنا لكم حصرتن اواناون زيناتات كم تلمود حزنا لكم قريبنا لنا فلما لايكنا شير سبسكرايب ناغوركم كسع فصامه مدبنا حبيركم كتصنحوا يعدم استراتيجيكا وقداسنت كاي بحري اب مصابو باب المانددنا عبي ابز مصلو زله غزي او وسانه تحت قرص متحوار نمغوار ايطاليان جبوتن مذكر سمم ختمن حوتي كفيتو بزلو حدش متقعتي بسنكي اب مصابو هرمز تفطير زله قلولاون اتينا اوروبان اسيان افريكان بمنገድ سويس كانال زرخ كوريدور هنصا ميدياترانيان اقداسنتو كاب غزينا غزينا عبي مصخم زله تعذبت يردو حورة أوروبا بحفش استفال عليها حجرات أوروبا دما بتنازل أبزي وسان مسمر نزلون قطصرن مسفح أبزلون تمنيت مس استفال عليها حجرات كرنا أفريقيا استفال عليه صمدتات زتتات سمم معت كفت ما يرأي لوا كما رأينا زي خاء نتيجة جبوتن مصاوب باب المندمن مرخة أوروبان أفريكان إسيان بزبل أرست استخايد العلوي سمينار تساتفا سمينار أمونغو جبوتن إيطاليان مذكر مرردا كتيمن أبزي بمدرور استوها لإيطاليا وتكال أبرو ما استدالو على منستر قطوان فاينانسن كمون فتصام قدا إندستري ريبابليك جبوتي إلياس موسى بمستاف نتينا مرردا مذكر جبوتي وكيلو ختيمو إزي أبرو ما استخايد مذكر سممع أرباب حبريتا وساني تحت غرص ديجيتالا ومتأسسار سرعات ساعات استراتيجيكا وساعات زبلتي ما خمزلو كفلت تخايلو أبزو على كاب كلتي إن هاجرات توكلت هزبا وتكالاتن كمون مراحتي إندستراويان كامبانيتات بمستاف نخلت أوزم دنا بزعابي برك خبت زخلو عدلات كزتي خلوه بتوسخي أب تحت غرص بمدكار أب كاي بحر وشمت عدنن تحت بحرها ومرة خباتات ساعات تزاراريبهم إذن نوح أوان صنيحو متحوار علي مستخايدة وعلا إتي مذكر مرردا أب سلستنة تاتات كورات بمقوار أب سممع خمز وصحوت زوات زينا ردا تقدم عينت ونايت سممع مهناز تحت بحرها وتحت غرص زبل كخون كلو ادخال عينت دما زواو متأسسار مفتار قدا جبوتي كم متأسساري أفريكان أوروبان إسيان مخان مربب استراتيجيكاوي زرربن سالساينت ودما مودا بحبراو علامات سمينارات كمون كالو توقستات زبل كم زخونه تقليصو بزخصت زلو حدش معالتات واقا قداسنت كيح بحري ان عاوي خد كم زلو زور إزوم حبريتا بسنك متكعت عوتي اب مصاوبا بإلمان دبل مراخب سعود عربن بيتي حالتات عالمنا ابز خباب 10 ونقداو عالم زنقاسقس مسمر زلو تقداسنت ان عاوي مصخم زلو مالخت كيح بحرن مقططر زباون عالماون حيلن مريغاز قلف بمخانو أبزوان استفال على هاجرات مسونا نتقيح بحري زخنا هاجرات زلو زمدنا نمعوين مدل دالن كيرم سرعهم زلو تزرقح حبريتا رديو كمتي أبزي أب كروا جزية مع خنات زينا استقالها أب كتم أسمر قداسنا دبلوماسيا وركب تخايد له أبزرك منستر قداي وصايا إرترا أتو عثمان صالح سامباسادر سعود عرب أب إرترا كمون مكتل منستر قداي وصايا سعود عرب تراخيبهم زتيوم زركب بغندو زت كورنت بي نتي أب مونغو خلتي أن هاجرات زلو خلتا أوزم دنان متحققازن نبزل على درجة نمعويز علميو كابزي بتوسخي كلتيهم وقنات أبزو واقعي بحرن قرنا أفريكا زلو بوليتيكا ونساتاون كونتات بعنقوت تمايتهم يوم أبزا حلفة كزيهم بذكر كور بريزيدنتي سياس أفوركي كرم حجنا بسعود عرب وقعا منصحب مكياد نسمارحة هاجرن سلام نساتا نايت زواب زملكت حيال سمم خمس تفرارم يفلت سلاز علامة نايز حجة أبس مراز كياد زلو ركب حدش زررن مكياد طرح زي كونس نتان قدمهم استوات حسم معات بولطفنا قورن معالن مزرراوني نيرو زيد ما تركب كورقة سمم معنا قورا وسرح الساقاقر كم زلو زمالاختيو بحافش أغرق الله زي تخاتات الدبلوماسيا وركبات إرتران سعود عرب النحورا ودحننتن نمرقاقة سلام زوان كحي بحرن بحوارن مسرح زلون صنوع دلياتي زن سوارغيهم منستر قدايات وصاء هجراو زمدناتات قبصي بادل عبد العتي مال مس منستر قداي وصاء سودان حسين آلدين سلام اي تليفون زرر باب زكايدلو غزي قبصي لالاونت غزات حدنت سودان كمتدغف دغي مرغاغيصو كلتيوم منسترات او كلتا او زمدنان اب استفالالو صلات زلو متحوار مسفح اب سممع خوصحن كلو اب منغو خلتين هاجرات زلو متسسار بمعواي ناي حوار روح خسرحو تراداديوم منستر قداي وصاء قبصي اغداسنت سوداناوያን زمرحو بوليتيكاو مسرح زلو متكلات دغيفو بمغلاص سودان مرغا قجت نمودان كمون لالاونتان معقاونا كلهم سوداناوያን زمني ورقاتن معوالن زلون قرونت زغلص منستر بادل عبد العتي قبصينت تكالاتن زلوم دلونت نمزنو منستر قداي وصاء سودان غليصلو منستر قداي وصاء سودان بوغنو قبصين حادنتن رغونتن سودان تغبر زلا دغف بموغاس منግስት سودان نزي زلو بدهمس قبص حبيركا بمسرح نموغاد زلو دلونتو هاغورو بريحو ات منستر وسيخو ابناي مصاي مسرح داغماي هنصاناي قبص تليفون كم زصبه ابريحو
የመናዊ ዕጡቕ ሓይልታት ሕቲ ኣብ ልዕሊ ስዑድ ዓረብ ናይ ድሮን መጥቃዕቲ ከም ዘካየዱ ኣብ ዝግለጽ ዘሎ ግዜ ሓደ ካብቶም ናይ ዓለምና ዝዓበየ መጻረዪ ነዳዲ ዝኾነ ስዑድ ዓረብ ኣምሮ ሓደ ካብ ናይ ዓለምና ዝዓበየ መጻረሪ ነዳዲ ዝኾነ ስዑድ ዓረብ ኣራምኮ ኩባንያ ኣብ ኣባይቅ ዝካየድ ዘሎ መስርሕ ምጽራይ ነዳዲ ከም ዘቋረጸ ገሊጹ። እዚ ሓደ ካብ ናይ ዓለምና ዓብዪ መጻረዪ ነዳዲ ምዃኑ ዝግለጽ ኣራምኮ ድሕሪ እቲ ዝተኻየደሉ መጥቃዕቲ ብሰንኪ ዝያዳ ጋዝ ዝተኸሰተ ሃልህልታን ስራሕቱ ከቋርጽ ከም ዝተገደደ ጸብጻባት ገሊጾም። እዚ ማእኸላይ መጻረዪ ነዳዲ ስራሕቱ ምቁራጽ ቅድሚ ምግላጹ እቲ ብኢራን ከም ዝድገፍ ዝንገረሉ የመናዊ ዕጡቕ ሕቲ ንናይ ስዑድ ዓረብ መስመር ነዳድን መብራህትን ምዕራብ ዕላማ ከም ዝገብር ገሊጹ ነይሩ። እዚ መስመር ነዳዲ ዘይተጻረየ ነዳዲ ካብ ዝወጸሉ ምብራቕ ስዑድ ዓረብ ናብ ቀይሕ ባሕሪ ትርከብ ወደብ ያንቡዕ ከም ዘምርሕ ይፍለጥ። እዚ መስመር እዚ ነዚ ብመስመር መጻወ ሆርሙዝ ዝሓልፍ ወሳኒ ናይ ሰደድ መስመር ምዃኑ ከዓ ይግለጽ። ኣብ ናሳ ማእኸል ሓበሬታ ሓውሲ ስርዓት ምምሕዳር ሓበሬታ ካብ ናይ ሳተላይት ስእሊ ኣብ ዝተዘርግሐ ሓበሬታ ኣብ መሰላጥያታት ኣባይቅ ጽዑቕ ትክን ሓውን ክስእል ከም ዝኸኣለ ሓቢሩ። እቲ ብ27 ሓምለ ዝተሰደደ ስእሊ ኣብቲ ስፍራ ትኪ ክዓርግ ዘኽእል ስእሊ ከምኡውን ኣብ ዝተፈላለዩ ክፋላቱ ነጥቢ ናይ ሃልሃልታ ምስልታት ብምዕዛብ ኣብቲ ንቀይሕ ባሕሪ ጸዓት ስትራቴጂካዊ ኣገዳስነት ዘለዎ ስፍራ ልዑል ጉድኣት ከም ዘውረደ ዘርኢ ምዃኑ እቲ ዝወፅእ ሓበሬታ የመላኺቱ። ሕቲ ብወገኑ ኣብ ዝዘርግሑ ሓበሬታ ኣብ ዝተፈላለዩ መፍረዪ ነዳድን መሳላጥያታትን መጓዓዝያታትን ስዑድ ዓረብ መጥቃዕቲ ከም ዘካየደ ገሊጹ። ወሓቢ ቃል ሕቲ ሓያ ሳሪዕ ነቲ ዝተኻየደ ስርሒት ኣመልኪቱ ኣብ ዝሃቦ መግለጺ እቲ ስርሒት ግብረ መልሲ ናይቲ ዝተፈላለዩ መጥቃዕታ ስዑድ ዓረብ ኣብ ክልል ኣየር የመን ዘካየደቶ ንጥፈታት ምዃኑ ኣብሪህሉ። እቲ ዝካየድ ዘሎ መጥቃዕቲ ሽኹ ዝበለ ቀጥታዊ ተጻውኦ ኣሜሪካን ኢራንን ገዲዱ ኣብ ዘሎ ግዜ ይካየድ ከም ዘሎ ንቀይሕ ባሕሪ ጸዓት ናይቲ ዞባ ጸቕጢ ገይሩሉ ከም ዘሎ ተዓዘብቲ ይገልጹ። ሕቲ ኣብ ልዕሊ ስዑድ ዓረብ ዝካየድ ዘሎ መጥቃዕቲ ንመራኽብ ስዑድ ዓረብ ብመጻኢ ባብኤል ማንደብ ንኸይሓልፋ ኣንቢርዎ ዘሎ እገዳ መዓዝ ከም ዘቋረጸ ይገለጾን ዘሎ። እዚ ብወገን ክልቲኦም ዝካየድ ዘሎ ምትፍናን ንጸጥታ ቀይሕ ባሕሪ ብምርባሽ ንግዳዊ ዓለም ካልእ ሳዕቤን ከይኽትል ስጋኣት ፈጢሩ ይርከብ። መጻዊ ባብኤል ማንደብ ካብ 10 ክሳብ 12 ሚእታዊ ንግዲ ዓለም ዝመሓላለፈሉ ሙያዊ መስመር ምዃኑ ይፍለጥ። ሰራዊት ሱዳን ኣብ ሰሜን ኮርዶፋን ስትራቴጂካዊ ዓወት ኣብ ዝጓናጸፈሉ ዘሎ ግዜ ንሰራዊቱ ስትራቴጂካዊ ለውጢ ክገብር ኣዚዙ። ኣብ ዘመሓላልፎ መልእኽቱ ሰራዊቱ ወታደራዊ ስትራቴጂ ክቕይሩ ብምእዛዝ ጸላኢ ኣብ ዝኾነ ይኹን ተበግሶ ትጽቢትን ዘይተገበረ ቦታን ግዜን መጥቃዕቲ ክፍጽሙ ከም ዝኽእሉ ተሓሳሲቡ። ናብ ሰራዊት ዘቕንዕ ትእዛዝ ቪድዮ ዘመሓላለፈ ሕሚቲ ካብ ሎም እንዳሓር ድቃስ ኣይክህልውን ናይ ህላዊ ጉዳይ ወይ ንስዕር ወይ ህልውናና ነቋርጽ ብምባል ተዛሪቡ። መራሕቲ ደገፍ ሰራዊት ኣብ ቅድሚ ግንባር ከም ዝርከቡ ወሲኹ ዝገለጽ ሕሚቲ ኣብ ዝመጽእ ንሱ ኣብ ዓውደ ውግእ ክጽንበር ምዃኑ ሓቢሩ። ሕሚቲ ካብ ሕጂ እንዳሓር ትንክሕቲ ዝበሃል የለን ብምባል ሓይልታትና ድልዋት ክኾነ ኣለዎም ኢሉ። ሕሚቲ ነዚ ትእዛዝ ዘመሓላለፈ ኣብ ምብራቕ ሱዳን ዝርከብ ጀነራል ዓብደልፍታሕ አልቡርሃን ሰራዊቱ ኣብ ሰሜን ኮረፎን ዝርከቡ ሳይላን ጅብራ ኣልሸኻን ምቁፅጻር ድሕሪ ምግላጽ እዩ። ናብቲ ከባቢ ተጓዒዙ መግለጺ ድሕሪ መሃቡ ድሕሪ ሰዓታት እዩ ተዛሪቡ። ሰሜን ኮረፎን ዳርጋ ሙሉእ ብምሉእ ብምቁፅጻር ሰራዊት ሱዳን ኣትዩሎ ብዘለሎ እዋን ኣዛዚ ሰራዊት መሐመድ ሐሚድ ደጋሎ ሕሚቲ ኣብ ልዑል ሻቁሎት ከም ዝርከብ እቲ ዝወፅእ ሓበሬታ የመላኽት። ኣብ ሱዳን ተኸሲቱ ዘሎ ሓድሽ ወታደራዊ ምዕባለታት ንኹናት ሱዳን መኣዝኑ ከም ዝልውጦ ዝገለጹ ተዓዘብቲ ኣብዚ ግዜ እዚ ሱዳን ምቁፅጻርን ሰራዊት ሱዳን መሻርክቱን ንርእሰ ከተማ ካርቱም ምስ ሰሜን ኮርዶፋንን ንከተማ ኤል ኦባይድ ዘራኽብ ናይ 360 ኪሎ ሜትር ጽርግያ ኤክስፖርት እምድርማንን ባር ኤክስፖርት ሮድ ሙሉእ ብምሉእ ስትራቴጂካዊ ጽርግያ ተቆጻጺሩ ኣሎ። ኣብ ዝቕልጡፍ መጥቃዕቲ ሓይልታት ደገፍ ሰራዊት ካብ ስትራቴጂካዊ ከተማታት ባራ ጀበር ኣልሸኽን ሳይላን ተደፊኡ ወፂኡ ይርከብ። እዛ ከተማ እዚኣ ደገፍ ሰራዊት ካብ ካርቱም ድሕሪ ምዝላቆም ከም ዓብዪ መኽዘን ማእኸል ቀረብን ዕጥቅን ስንቅን ምግብን መስመር ኮይኑ የግልግሎም ዝነበረ ኮይኑ ሰራዊት ሱዳን ኣገዳሲ ናይ መርገፂ ስርሒቱ ብምክያድ በዚ ኣጽዋር ምግብን ከምኡውን ናይ ውግእ መኻይን መቃየርን ማሪኹ ብምህላው ዓብዪ ስትራቴጂካዊ ዓወት ክጓናጸፍ ክኢሉ ኣሎ። እዚ ሓድሽ መጥቃዕቲ ንኹሉ ሓይልታት ደገፍ ሰራዊት መሻርክቱን እናጸረገ ብደቡብ ምዕራብ ኣንፈቱን ክሳዕ ኡምድፋቕ ዝተባሃለ ምስ ሪፐብሊክ ማእኸላይ ኣፍሪካ ዘዋድብ ከባቢታት ንምብጻሕ ዝዓለመ ምዃኑ ተንተንቲ ይገልጹ። እቲ ምስ ማእኸላይ ኣፍሪካ ዝዋደብ ዶብ ንሓይልታት ደገፍ ሰራዊት ከም ዓብዪ ናይ መሳለጥያ ማእኸል ናይ ኣጽዋር ሎጂስቲክን መስመር ኮይኑ የገልግል ስለ ዝነበረ ሰራዊት ሱዳን ነዚ መስመር እዚ ብምዕጻው ንሓይልታት ደገፍ ሰራዊት ንምድኻም ዝሕግዝ ምዃኑ ከዓ ወሲኹ ይገልጽ። ሰራዊት ሱዳን ቅድሚ ናብዚ ብበዝሒ ምምጽኡ ኣብ ትሕቲ ቁፅጽር ደገፍ ሰራዊት ዝርከብ ዞባ ዳርፉር ብምእታው መጀመርታ ንሙሉእ ሰሜንን ምዕራብን ኮርዶፋን ውሕስ ክገብር ይጽዕር ከም ዘሎ ነቲ ኩነታት ብቐረባ ዝከታተሉ ወገናት የርድኡ። እዚ ሓድሽ ምዕባለ ዝተረድአ ኣዛዚ ደገፍ ሰራዊት መሐመድ ሐሚድ ደጋሎ ንሰራዊቱ ማእኸላይ ትእዛዝ ከይተጸበዩ መጥቃዕቲ ከካይዱ ሙሉእ ስልጣን ሂብዎም ኣሎ ክብል ሓቢሩ። እዚ ከምዚ ኢሉ እንከሎ ብበዝሒ ወታደራት ናብ ሰራዊት ሱዳን ኣብ ዝስልሙሉ ዘሎ ግዜ ሓደ ካብ ዝለዓለ ሰበ ስልጣን ደገፍ ሰራዊት ናብ ሰራዊት ሱዳን ኢዱ ከም ዝሃበ ይግለጽ ኣሎ። ብመሰረት ካብ ሱዳን ዝተዘርግሐ ሓበሬታ ሓደ
ካብ ዝለዓለ ኣዛዚ ሰራዊት RSF ኣብ ምዕራብ ኮርዶፋን ዝኾነ ዓሊ ዓብደል ጀሊል ናብ ሰራዊት ሱዳን ከም ዝተሰለመት ሓበሬታ ገሊጹ ወጥር ማእከላይ ምብራቅ ከምኡውን ኣብ መንጎ ሩስያን ዩክሬንን ዝካየድ ዘሎ ኩናት እናሓየለሉ ኣብ ዝኸደሉ ዘሎ ግዜ ፕሬዚደንት ኣሜሪካ ዶናልድ ትራምፕ ንቀዳማይ ሚኒስትር ቤንጃሚን ኔታንያሁን ፕሬዚደንት ዩክሬን ቮሎዲሚር ዘለንስኪ ነዘራሪቡ ሮይተርስ ሎማ ኣብ ዘርግሖ ሓበሬታ ኩናት ኢራንን ዩክሬንን ኣብ ወሳኒ ምዕራፍ በፂሑ ኣብ ዘሎ ግዜ ፕሬዚደንት ትራምፕ ምስ መራሕቲ እስራኤልን ዩክሬንን ርክብ ከም ዘካየደ ገሊጹ ዩክሬን ኣብ ልዕሊ ሩስያ ብልጫ ኣብ ዝሓፀረ እዋን ኣብ ትርከበሉ ዘላ ግዜ ዝምድና ዘለንስኪን ትራምፕን ምዉቕ ከም ዝበለ ዝገለጹ ተዓዘብቲ እዚ ርክብ ፍሉይነት ከም ዘለዎ ይርድኡ ግጭት ኢራን ገስጋስ ብዘይ ምርኣይ ኣብ ዋይት ሃውስ ወጥሪ ተፈጢሩ ኣብ ዘሎ ግዜ ቀንዲ ደገፍቲ ትራምፕ ዝኾኑ ወገናት ከዓ ኣሜሪካ ማእከላይ ምብራቅ ትገብሮ ዘላ ተሳትፎ መዓሙቕ ነቐፈትኦም ኣብ ዘስምዑሉ ዘሎ ግዜ ቤንጃሚን ኔታንያሁ ኣሜሪካ መፂኡ ምስ ትራምፕ ምረኻቡ ናይ ዘለንስኪ ብፍሉይነት ከም ዝገልጾ ሮይተርስ ኣመልኪቱ ሮይተርስ ንምብፃሕ እዞም ክልተ ሰብ ሞያ ኣመልኪቱ ኣብ ዝሃቦ ሓፂር ሓበሬታ ናይ ቀረባ ደጋፊ ትራምፕ ዝኾነ ሴኔተር ሊንዝ ግራሃም ኣመልኪቱ ኣብ ዋሽንግተን ዲሲ ዝተወደበ ናይ ዝኽሪ ኣገልግሎት ንክሳተፍ ከም ዝመፀ ገሊጹ ዘለንስኪ ምስ ትራምፕ ምረኻቡ ኣመልኪቱ ኣብ ዝሃቦ ሓበሬታ ምስ ትራምፕ ኣብ ዝገብሮ ዘሎ ርክብ መከላኸሊ ፀረ ባላስቲክ ሚሳኤልን ከምኡውን ሃገሩ ምስ ኣሜሪካ ዘለዋ ስትራቴጂካዊ ዝምድና ምዕማቕ ቁፅሪ ሓደ ቀዳምነት ምዃኑ ብምግላጽ ሰላም ብቕልጡፍ ክመጽእ ይደሊ ክብል ኣብ ናይ ኤክስ ገጹ ለጢፉ ኩናት ዩክሬን ኣብ ዝቕጽለሉ ዘሎ ከምኡውን ኣብ ማእከላይ ምብራቅ ብሰንኪ ዝፈሸለ ስምምዕ ምቁራጽ ተኽሲ ኣብ ዘንጸላልወሉ ዘሎ ግዜ ዝካየድ ዘሎ ብምዃኑ ንኽልቲኦም ወገናት ወሳኒ ምዕራፍ ምዃኑ ተንተንቲ ይገልጹ ትራምፕ ዝብሎ ዓወት ንምቕጻል ሓገዝ ክገብረሉ ይጽውዕ ቀዳማይ ሚኒስትር እስራኤል ብግዲኡ ደገፍ ትራምፕ ከም ዘለዎ ይግለጽ ዝምድና ትራምፕን ኔታንያሁን ሓንሳብ ክመውቕ ሓንሳብ ክዝሕል ከም ዝረአ ዝገለጹ ተዓዘብቲ እዚ ናይ ሎም ርክብ ነቲ ዝምድና ናብ ካልኣይ ምዕራፍ ከሰጋገሮ ምዃኑ ግምቶም ይገልጹ ኣብ ኩናት ኢራን ብሓደ ዝሓበሩ ትራምፕን ኔታንያሁን ኣብ ጉዳይ ሊባኖስ ግን ፍልልይ ከም ዝፈጠሩ ይዝከር ኣብዚ ናይ ሎም ርክቦም ግን ንጉዳይ ኢራንን ሊባኖስን ከም ዝዘራረብሉ ምንጭታት ዋይት ሃውስ ክገልጹ ከለዉ ጉዳይ ኣብርሃም ኣኮርዶስ ድማ ካልእ ዛዕባኦም ከም ዝኾነ ይርድእ